زي دمس أمريكا يو بإسران كلتن إسران حمشتن إسران حدن متر باند بحاسر معبل محلالف تولد ولد قبل إليها واشنطن دي سخمي أمسيهم نلومي سوني إسران سلستن حساق التشحن إسران حدن وعصر تشوعتن حساق التشحن عصر تسلستن ترنيا مدب حرشا كاب إيرترا بزعبا زرقا حزنا بن حالقاتات وحجن نبعال سلطان الزاريبنا لنا قدمي دما بزعبا كستات كللات تقراين عم حران كنا سعبنا بزينا نجمر نلومي كاب دمس أمريكا فلاماي زينا تقرب زلا صرف سايا دعنا باللي كمي تمسيو زينا نهو حيلتات تقراي وفرز حي بالرقن متقوقال نزتوافرو لعلق وزرز اللوم حيلتات إتيوبيا دمسي سنايلوم وتهدراوي كوماند اتحيلي أبزوطو مقلتي نسلست معلتات أبسرينقان قاشنان أبستبال خبابتات زتخايدو قات تعويتنايلوم ملقيتات بها كاب كتما مقالة توسخت أبطاب لي يخلنا له ኣብ ትግራይ እዞም ተዋጋእቲ ሓልታት ምክልኻል ትግራይ ተባሂሎም ይጽውዑ ብመንግስቲ ፌደራል ድማ ኣካል እቲ ኣሸባሪ ጉጅለ ተባሂሎም ይኽሰሱ ወታደራዊ ኮማንድ ተሓይሊ ኣብ ዘውፅኦ መግለጺ ሓልታት ትግራይ ዝጀመርዎ ወፍሪ ፀሓይ ብራቕ ንምትእጓል ኣብ ክልተ ግንባር ዝተዋፈሩ ልዑል ቁጥር ዘለዎም ሓልታት ምክልኻል ኢትዮጵያን ኣባላት ፍሉይ ሓይልን ሚሊሻን ተደምሲሶም ኢሉ بوغن دسي كتابر وغلطينا ناب غاشنا استوافر 6 ክፍለ ሰራዊትን 11 ፍሉይ ሓይልን ሚሊሻን ዳብ ከባቢ ደብረ ታቦር ዝተጓዓዘ ሰራዊት ትግራይ ንምቁራጽ ፈቲኑ ኮይንግና ተደምሲሱ ክብል ገሊጾሎም ብተወሳኺ ድማ ኣብ መስመር ወልዲያን መርሳን ሰሬንቃ ኣብ ዝተባሃለ ከባቢ ናብ መርሳ ዝኣቶ ሓይል ትግራይ ንምውሓጥ 3000 ሪፐብሊካን ጋርድን ሓደ ብርጌድ ኮማንዶን ተደምሲሱ ኢሉ ካብ ምድምሳስ ዝተረፈ ድማ ተበቲኑ ክብል እቲ መግለጽ ኣፍሊጡ እዚ ውግእ ካብ 13 ነሓሰ ክሳብ 15 ነሓሰ ፍርቅ ለይቲ ከም ዝተኻየደ ይተሓቢሩ ወታደራዊ ኮማንድ ትግራይ ከም ዝገለጹ ቆረጻ ንምእታው ዝሓሰበ ሓይሊ ንባዕሉ ተቆሪጹ ዝበለ ኮይኑ እቲ ዓወት ድማ ንቐጻሊ ምቹው ኩነታት ፈጢሩ ለይሉ ብኻሊ ወገን ድማ ሰራዊት ምክልኻል ኢትዮጵያን መንግስቲ ክልል ኣምሓራን ኣብ ዝሃብዎ መግለጺ ኣብ ከተማ ጋሸናን ከባቢኣን ዝነበረ ሓይሊ ሕወሓት ብምድምሳስ ነቶም ቦታታት ተቆጻጺርና ኢሉ ንድምፂ ኣሜሪካ ሙልጌታ ጽቡሃ መቐለም بخالق وجن دما سراويت مكلخال إثيوبيان فولي حيل كل الأمحران نحلتات حوحات بمدمساس بوتاتات مقوزازارهم زغلص خوينوم سراويت مكلخال إثيوبيا 14 نحاسه فيسبوك ገጹ ዘስፈሮ መግለጺ በጻድቃን ገብረትንሳኤ ዝምራሕ ሓይልታት ሕወሓት ኣብ ግንባር ሰሜን ወሎ ምውቅዑን ኣብ ከባብታት ጋሸና መቄት ሙጃን ንፋስ መውጫን ከቢድ ቃልሲ ካይድ መላው ገሊጹ በተወሳኺ እቲ መግለጺ ካብ ጋሸና ስጋብ ዋድላ ከምኡውን ኣብ መስመራት ላሊበላ ዝርከቡ ኣሸበርቲ ክብል ዝጸውዖም ሓይልታት ምድምሳሶም ኣፍሊጡ ይብል ኤደን ገረመው ካብ ዝተፈላለዩ ሓበሬታታት ዘዳለወቶ ጸብጻብ ካብ ቤንሻንጉል ጉሙዝ ካብ ዞባታት ኣሶሳን ከማሻን ተፈናቂሎም ኣብ ክልል ኦሮሚያ ዞባ ምዕራብ ወለጋ ወረዳ መነሲቡ ተዓቂቦም ከም ዝርከቡ ዝገለጹ ሰባት እኹል ሓገዝ ከም ዘይረኸቡን ንጸገም ከም ዝተሳጥሑን ገሊጾም ኮሚሽን መምርሒ ስጋኣት ሓደጋ ክልል ኦሮሚያ ብወገኑ ካብ ቤንሻንጉል ክልል ንዝተመዛበሉ ሓገዝ ይገብረሎም ከም ዘሎን ብዛዕባ ኣብ ምዕራብ ወለጋ ዝርከቡ ተመዛበልቲ ሓበሬታ ተዋዲዱ ምስ በጽሓና ሓገዝ ክንገብረሎም ኢና ክብል ንቪኦኤ ገሊጹ بتمساسالي كوميشن ممرحي سقات حدقا بينشانغول غومز ابتخلل لعلي 361 شح تمزابلتي مهلاوم تقيسو بحفشا لعلي 410 شعاتن شح زخونو ابصقم زودقو سبات يحجزالخو يلو كبل ناكور ملكاز الاخلنا صبصاب يحبر بتمساسالي ممرحي كوميشن سقات حدقا بينشانغول غومز ابتخلل لعلي 361 شح تمزابلت مهلاوم تقيسو بحفشا لعلي 410 شعاتن شح زخونو ابصقم زودقو سبات يحجزالخو يلو كبل ناكور ملكا زلاخو صبصاب يحبر كوميتي فتامي سراح زيغاتات إثيوبيان محبراو فتحي إيزيما كويناتي كايدولوم ابزلو خبابتات أمحران عفارن زركبو سلسته جنبارات ترخيبهم بتقودات نزتحاسيو محبرسابات يقبنيو مهلاوم تقليزو راديو دمز أمريكا زراربوم أبو منبر إيزيما يشواسا صفاخم زوالوو نإثيوبيا زد حنيو كبلو زغلصو وتادراو وفري بمدقاف أكال هاقراو هلونا إثيوبيان خقص التواهيلو استدالو مبصحيلوم أبال فصاميت كوميتي ات بارتي أب كلل أمحران عفارن زغبرو مبصح نتوم تمزابيلوم زركبو حزب تعذب خوينو زلو لخناتات أزي حماق مخانو اتوم أبو منبر قليصوم
ሕድሕድ ኣዋህባ ረድኤትን ዝኣምሰሉን ኩነታት ንምዕዛብ ዕድል ከም ዘይረኸቡ ዝዛረቡ ኣቶ የሽዋስ እቲ ዝወረደ ሰብኣዊ ጉድኣት ግን ብሓደ ዝተወሰነ ኣካል ጥራሕ ክምከት ዘይከኣል እዩ ይብሉ። ከም ሃገር ነቲ ወሪድና ዘሎ ሓደጋ ህልውና ብሓንሳብ ኮይንና ክንምክቶ ይግባእ ክብሉ እውን ጸዊዖም። ኢዜማ በቲ ሓደጋ ንዝተሃሰዩ ሰባት ንዋታውን ገንዘባውን ሓገዝ ምግባሩ ሓቢሮም። ማሕበረሰብ ዓለም እውን ካብቲ ሒዝዎ ዝነበረ ጉጉይ ኣንፈት ወፂኡ ነቲ ሓቂ ኢትዮጵያ ዘላትሉ እዋናዊ ኩነታት ይርዳእ ምህላው ጽቡቕ ኮይኑ ብፍላይ ግን ሓደ ዘይምዕሩያት ክብሉ ዝገለጽዎም መርገጺአን ክእርማ ዘይተሓለለ ጻዕሪ የድሊ ኢሎም። ስጋብ ቀረባ እዋን ብምኽንያት እቲ ኩናት ልዕሊ 1 ሚልዮን ዝኸውን ህዝቢ እዩ ኣብቲ ከባቢ ተመዛቢሉ ምህላው ዝግለጽ። እዚ ከምዚ ኢሉ እናሃለወ ርእሰ ምምሕዳር ክልል ኣምሓራ ኣገኘሁ ተሻገር መስዋእቲ ይኸፍሉ ንዘለዉ ጀጋኑ መንግስቲ ኣድላይ ዘበለ ሓገዝ ክገብረሎም ምዃኖም ምግላጾም ማዕከን ሓበሬታ እቲ ክልል ገሊጹ። ሚኒስትሪ ጉዳያት ወጻኢ ኣሜሪካ ኣብ ልዕሊ ንሓለቓ ስታፍ ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ ማዕቀብ ኣንቢሩ። መንግስቲ ኣሜሪካ ኣብቲ ኣብ ትግራይ ዘካየድ ዘሎ ኩናት ሰራዊት ኤርትራ ኣውሪድዎ ብዝበሎ ብዙሕ ግፍዕታት ንሓለቓ ስታፍ ሚኒስትሪ ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ ኣብ ጸሊም መዝገብ የእትይዎ ብኣዋጅ ማግነቲስኪ ክፍረድ ሎሚ ሶኒ ኣፍሊጡ። ሚኒስትሪ ጉዳያት ወጻኢ ኤርትራ ብወገኑ ሎሚ ኣብ ዝሃቦ ምላሽ ነቲ ውሳነ መሰረተ ኣልቦ ክብል ነጺግዎ ኣሎ። ነዚ ዝምልከት ተወሳኺ ጸብጻብ ኣብርሃም ተስፋ ልኡል ኣዳልይዎ ኣሎ። ተወልደ ወልደ ገብርኤል ከቕርቦ እዩ። ኣብቲ ብጸሓፊ ጉዳያት ኣሜሪካ አንቶኒ ብሊንከን ተፈሪሙ ዝወፀ መግለጺ ብኣሜሪካ ዝተገብረ ተደጋጋሚ ጻውዒት ዕሽሽ ብምባል ሰራዊት ኤርትራ ኣብ ትግራይ ብዝፈጸሞ ቅትለት ጾታዊ ዓመፅ ኣብ ልዕሊ ተመዛበልትን ካልኦት ዜጋታትን ብዝፈጸሞ ሰፊሕ ሰብኣዊ ግፍዕን ተሓታቲ እዩ ኢሉ። ሓለቓ ስታፍ ሰራዊት ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ ድማ እቲ ግፍዒ ብኣህድኡ ዝተገብረ ምዃኑ ብኣዋጅ ማግነቲስኪ ጉዳይ ክርአ ውሳነ ከም ዘሕለፈ እቲ መግለጺ ይሕብር። ኣዋጅ ማግነቲስኪ ኣብ 2012 ብባይቶ ኣሜሪካ ዝጸደቐ ኮይኑ ብዜጋታት ወፃኢ ሃገር ንዝፍጸም ብልሽውናን ሰብኣዊ ግፍዕን መርሚሩ ናይ ምንቅስቓስ ገደብን ናይ ንብረትን ሕሳብ ባንክን ማዕቀብ ዝገብር እዩ። መግለጺ ጸሓፊ ጉዳያት ኣሜሪካ ከም ዘመልክቶ ኤርትራ ኣብ ወርሒ ሰነ ደኣ ሰራዊታ ስሒባ ትንበር ዳግም ብዙሕ ሰራዊት ንትግራይ የእትያ ከም ዘላን እዚ ተርእዮ ድማ ኣዝዩ ኣሻቓሊ ምዃኑን ሓቢሮም። ወሲኹ እቲ ዳግም ሰራዊት ናይ ምስዳድ ተበግሶ ነቲ ኩናት ከናውሖን ስቓይ ህዝቢ ክውስኽን ምዃኑ የጠንቅቕ። ንኹላቶም ሓይልታት ምቁራጽ ተጻብኦታት ክገብሩ ንሰላማዊ ህዝቢ ሓገዝ ንምብጻሕ መንገዲ ከፍቅዱን ድማ እቲ መልእኽቲ ይጽውዕ። እዚ ስጉምቲ መርኣያ ኣሜሪካ ግፍዒ ክፍጽሙ ደው ኢላ ከም ዘይትርእዩ ዝበለ መግለጺ አንቶኒ ብሊንከን መንግስቱ ከምኡ ዝመስል ግፍዕታት ንዝፍጽሙ ኣካላት ብቐረባ ክከታተልን ዝምልከቶም ስጉምቲ ክወስድን ምዃኑ ወሲኹም። ናይ ጽሑፍ መግለጺ ጸሓፊ ጉዳያት አንቶኒ ብሊንከን ባይቶ ጸጥታ ሕብራት ሃገራትን ኣህጉራዊ ትካላትን ነቲ ኩናት መደምደምታ ክገብራሉ ጸዊዑሎም። ብኻልእ ወገን ሚኒስትሪ ጉዳያት ወጻኢ ኤርትራ ነቲ ዝተወስደ ስጉምቲ ኣመልኪቱ ቅጽበት ግብረ መልሲ ሂቡሎም። ነቲ መሰረት ኣልቦን ብጽቡቕ መንፈስ ዘይተበገሰን ዝበሎ መግለጺ ብትሪ ከም ዝነቐፎ መግለጺ ሚኒስትሪ ወጻኢ ጉዳያት ኤርትራ ኣመልኪቱሎም። እቲ መግለጺ ኣብ ወርሒ መጋቢት ብሚኒስትር ወጻኢ ጉዳያት ኤርትራ ናብ አንቶኒ ብሊንከን ዝተጻሕፈ ደብዳቤ ድሕሪ ምጥቃስ ከምቲ ኣቐዲሙ ዝበሎ ጭብጢ ኣብ ዘይብሉ ናይ ማዕከናት ዜና ሓበሬታ ተመርኪሱ ከምኡ ዝመስል መግለጽን መርገጽን ምውሳዱ ከም ዘሕዘኖ ጠቒሱሎም። መግለጺ ሚኒስትሪ ጉዳያት ወጻኢ ኤርትራ ንከምዚ ዝመስል ክሲ ስቒሉ ከም ዘይርኢ ድሕሪ ምምልካት መንግስቲ ኣሜሪካ ነቲ ጉዳይ ናብ ናጻ ፍርዳዊ ኣካል ክመርሖን ባይቶ ጸጥታ ሕብራት ሃገራት ድማ ሓላፍነቱ ተሰኪሙ ነቲ ሉዓላዊ ክብሪ ኤርትራ ዝጥሕስ ዝበሎ ክሲ ክምርምር ጸዊዑ ኣሎ። ግብጺ ንወሽመጥ ቃዛ ዝእቱ መስመር ዓጽያ ኣብ መንጎ ሓማስን እስራኤልን ዘሎ ጎንፂ ንዓበየ ይኸደሉ ኣብ ዘሎ እዋን ግብጺ ናብ ወሽመጥ ቃዛ ዝእቱ መስመር ብሶኒ ከም ዝዓጽወት ኣገልግሎት ዜና ኣሶሽየትድ ፕረስ ጸብጺቡ። እቲ ራፋ ዝተባሃለ መስመር ኣብ ልሙድ መዓልቲ ስራሕ ክዕጾ ሎሚ ንፈለማ እዋን እዩ። ኣብቲ ብጉንበት ዝነበረ 11 መዓልታት ዝወሰደ ኩናት ሓማስን እስራኤልን ግብጺ ነቲ ዶባት ናይ ምዕጻው ስጉምቲ ኣይወሰደትን ነይራ። ብመሰረት ሓበሬታ ላዕለዎት ሰብ ስልጣን ግብጺ እቲ ዶብ ናይ ምዕጻው ተበግሶ ኣካል ናይቲ ግብጺ እትፍትኖ ዘላ ናይ ምሽምጋል ፈተነ እዩ። እቲ ዶባት ንክንደይ መዓልታት ክዕጾ ምዃኑ ግን ኣይተሓበረን ዘሎ። ሓደ ካብ ላዕለዎት ሰብ ስልጣን ግብጺ ንኣገልግሎት ዜና ኣሶሽየትድ ፕረስ ከም ዝገለጾ እቲ ዶብ ምዕጻውን ሓይልታት ሓማስ ጸቕጥን ምግባርን ምስቲ ሓማስ ዝወስድዎ ዘለዉ መገዲ ግብጺ ከም ዘይትሰማማዕ ንምርኣይን ምዃኑ ይሕብር። ወሃቢ ቃል ሓማስ ብወገኑ ምዕጻው እቲ ዶባት ነቲ ዘሎ ሰብኣዊ ቀለውላ ዘጋድዶ ስለ ዝኾነ ቀልጢፉ ክኽፈተሎም ምስ ሰብ መዚ ግብጺ ኣብ ምዝርራብ ከም ዘለዉ ሓቢሩ።
ነቲ ግብጽ ዝወሰደቶ አንደብታዊ ምዕጻው ንመቀዋም ኣብ ወሽመጥ ቃዛ ድሕሪ ዝተኻየደ ሰላማዊ ሰልፊ ብውሕዱ 24 ፍልስጤማውያን ብሓይልታት እስራኤል ከም ዝተሃርሙ ኣገልግሎት ዜና ኣሶሽየትድ ፕሬስ ጸብጺቡ ግብጽ ንሃማስን እስራኤልን ንነዊሕ እዋን ከተሸማግል ጸኒሓ እያ ንጣሊባን ከም ሕጋዊ መንግስቲ ኣፍልጦ መሃብ መካትዕ ኮይኑ ይርከብ ሓይልታት ጣሊባን ንከተማ ካቡል ካብ ዝተቆጻጸሩሉ እዋን ሰሙን ደኣ ይሕልፍ እምበር ናይ የነይቲ ሃገር መንግስቲ ነቲ ጉጅለ ወግዓዊ ኣፍልጦ ከም እትህቦ ግን ንብዙሓት ተንጠልጢሉ ዘሎ ሕቶ እዩ ባይቶ ጸጥታ ሕቡራት ሃገራት ነቲ ዕጡቕ ጉጅለ ኣብ 1999 ኣሸባሪ ኢሉ ስለ ዝሰየሞ ብዝኾነ መንግስቲ ወግዓዊ ተቐባልነት ክረክብ ኣይከኣለን ጸኒሑ ሓይሊ ጣሊባን ምስ ሕብረት ሶቪየት ድሕሪ ዘካየዶ ኹናት ኣብ መፋርቕቲ ሰዓታት ስልጣን ምስ ሓዘውን ኣፍልጦ ዝሃብኦ ሃገራት ፓኪስታን ስዑድ ዓረብን ሕቡራት ኤምሬት ዓረብን ጥራሕን ነይረን ነዚ እምበኣር ብዙሓት መንግስታት ነቲ ጉጅለ ከም ወግዓዊ መንግስቲ ኣፍልጦ ብዛዕባ መሃብ ዝህልዎ ሳዕቤንን ብልጭትኡን ኣብ መዘታይ ዘለዋ ሚኒስትር ጉዳያት ወጻኢ ኣሜሪካ ኣብ ዝሓለፈ ሰሙን ከም ዝገለጾ ብኣገላልጻ እቲ ክፍሊ ገና ወግዓዊ መንግስታዊ ስልጣን ኣፍጋኒስታን ናብ ጣሊባን ስለ ዘይሰገረ ብዛዕባ ኣፍልጦ መሃብ ከይጠቐሰ ሓሊፉ እዩ ከም በዓል ቻይናን ሩስያን ዝኣምሰለ ሃገራት ከዓ መስ መውፃእ ኣሜሪካ ዝተፈጠረ ሃጓፍ ናብ ረብሐአን ከውዕልኦን ዞባዊ ጽልወአን ክሕይላን ነቲ ውድብ ከም መንግስቲ ኣፍልጦ ዝህባሉ መገዲ ኣብ ምርኣይ ኣለዋ ኣምባሳደር ራሽያ ኣብ ሕቡራት ሃገራት ቫስሊነ በንዝያ ብዛዕባ ንጣሊባን ኣፍልጦ መሃብ ክንድቲ ከሻቕል ከም ዘይብሉ ድሕሪ ምግላጽ ኣብ ካቡል ዝርከብ ኤምባሲ ራሽያ ልሙድ ስርሑ ኣብ መቐጻል ከም ዘሎ ኣመልኪቱ እቲ ኣምባሳደር ወሲኹ ጣሊባን ነቲ ራሽያ ትጽበዩ ነጥብታት እንተማሊኡ ኣፍልጦ ክትህቦ ምዃና ኣመልኪቱ ቻይና ኣብ ቀረባ ግዜ ትሽዓተ ላዕለዎት መራሕቲ ጣልያን ኣተኣናጊዳ ከም ዘዘራረበት ይዝከር ኣብ ክንዲ ጸቕጢ ምብዛሕ ንጣሊባን ናብ ዝሐሸ መገዲ መምርሑ ዝያዳ ውፅኢታዊ ምዃኑ ኣመልኪታ ፓኪስታን ቦገና ኣብ ኣፍጋኒስታን ኣሳታፊ መንግስቲ ክህሉ ክትሰርሕ ምዃና ኣፍሊጣ ብጉጅለ 7 ዝምራሕ መንግስታት ምዕራብ ድማ ንጉዳይ ጣሊባን ኣመልኪቱ እዚ ሒዝናዮ ዘለና ሰሙን ክዝቲ ምዃኑ ተፈሊጡሎ እቶም ወከልቲ ጉጅለ 7 መንግስታቶም ኣፍልጦ ቅድመ ምሃቡ ጣሊባን ከማልኦ ዘድሊ ቅድመ ኩነት ክዝትዩ ምዃኖም ትጽቢት ይግበር ሕጂ ዝመጻና ዜና ኣሎ ብዛዕባ መልእኽቲ ሳማንታ ፓወል ናብ ሳራ ሓላፊት ትካል ኣህጉራዊ ምትሕግጋዝ መንግስቲ ኣሜሪካ USAID ሳማንታ ፓወር ንጉዳይ ኢትዮጵያ ኣመልኪተን ብሰንበት ኣብ ዘፈነወኦ ናይ ትዊተር መልእኽቲ ትካልን ሓገዝ ንምብጻሕ ዝከኣሎ ይገብር ከም ዘሎ ድሕሪ ምምልኻት ናብ ክልላት ዓፋርን ኣምሓራን ተዘርጊሑ ዘሎ ሓይልታት ሕወሓት ክስሕብ ጸዊዐን እተን በዓልቲ ስልጣን ትካል USAID ኣብዚ ሰሙን እዚ በቲ ኹናት ንዝተጸልዉ ኣስታት 136,000 ህዝቢ ካብ ክልል ኣምሓራን ዓፋርን ሓገዝ ክባጻሕ ምዃኑ ኣፍሊጠን ወሲኸን ድማ ኣብቲ ዝፈነወኦ መልእኽቲ ትዊተር እቶም ሰላማውያን ሰባት ብሰንኪ እቲ ብማእኸላይ መንግስቲ ኣሸባሪ እናበለ ዝጽውዖ ንባዕሎም ሓይልታት ትግራይ እናበሉ ዝጽውዑ ከም ዝተመዛበሉ ድሕሪ ምምልኻት ሓይልታት ሕወሓት ካብቲ ሒዞሞ ዘለዉ ስፍራ ክስሕቡ ጸዊዐን ከምኡ ዝኣምሰሉ መጥቃዕትታት ብዘይካ ነቲ ኹናት ምምጣጥን ስቅያት ህዝቢ ምንዋሕን እምበር ካልእ ፋይዳ የብሎምን ክብላውን ሳማንታ ፓወር ኣብቲ ናይ ትዊተር መልእኽተን ወሲኸን ዕለታዊ ዜና ኢኹም ክሰምዑ ጸኒሕኩም ካብ ሰራፍሳየ የቐኒልና እዚ ድምፂ ኣሜሪካ እዩ ክንሓልፍ መንግስቲ ኢትዮጵያ ጉጅለ ሽበራ ኢሉ ብዝገልጾ ሕወሓት ዝምራሕን ክልላዊ መንግስቲ ኢሉ ንርእሱ ዝጽውዕን ኣካል ነቲ ብናይ እንግሊዝ ጋዜጣ ዘቴሌግራፍ ዝወፀ ዕጡቓት ሕወሓት ግፍዒ ፈጺሞም ዝብል ጽሑፍ ዝሓለፈ ሰሙን ኣብ ዝሃቦ ግብረ መልሲ ኣብ ልዕሊ ሰላማውያን ሰባት ዝፍጸም ኩሉ ዓይነት ተግባር ጨካነ ብዘይጥርጥር ንኹሉነ ኢና ብምባል ብነጻ ኣካል ሕብረት ሃገራት ንኽጻረውን ሓቲቱ ነይሩ ዘቴሌግራፍ ኣብ ጽሑፉ ዕጡቓት ሕወሓት ኣብ ክልል ኣምሓራ ዞባ ሰሜን ወሎ ገጠራት ሓረስቶት ብከቢድ ብረት ደብዲቦም ኢሉ ነይሩ ብፍላይ ዓጋምሳ ዝተባሃለ ስፍራ ሙሉእ ንሙሉእ ኣዕንዮም ክብል ንመጠን እቲ ጉድኣት ገሊጹ ነይሩ እቲ ጋዜጣ ብተወሳኺ ወተሃደራት ሕወሓት ካብ ገዛ ናብ ገዛ እናኸዱ ንነበርቲ ረሽኖም ኣባይቲ ኣቃጺሎም ይብል ብወተሃደራት ሕወሓት ዝተቐተሉ ሰባት ብዙሖም ብኣማኢ ዝግመት እዩ ዝበለ ዘቴሌግራፍ እቲ ተግባር ከም ዝተፈጸመ ንግዳያት ብምዝርራብ ቅድመን ድሕረን ዝተወስደ ናይ ሳተላይት ኣሳእል ብምንጻር ከም ዘረጋገጾውን ጠቒሱሎም ሕወሓት ነዚ ተግባር ዝፈጸመ ኣብቲ ከባቢ ውግእ ኣብ ዘይነበረሉን ኮነ ኢሉ ንምብቃልን ይብል ዘቴሌግራፍ እዚ ከምዚ ኢሉ ከሎ ወሃቢ ቃል ክልል ኣምሓራ
ሕወሓት ኣብ ኣጋምሳን ከባቢኡን ኣውሪድዎ ዝበሎ መጥቃዕትን ጃምላዊ ቅትለትን ንማሕበረሰብ ዓለም ንምግላጽ ተበጊስና ኣለና ኢሎም እዮም። ብዛዕባ እዚ ክስታት ምላሽ ንክህቡ ንወኪልቲ ክልላዊ መንግስቲ ትግራይ ኢሉ ንባዕሉ ዝፅውዕ ንኣምባሳደር ፍስሓ ኣስገዶም ቃለ ምልልስ ጌርናሎም ኣለና። ባዕሉ ክልላዊ መንግስቲ ትግራይ ዝብል ምሕደራ ኣብ ዝቐረባ መግለጺ ስለምንታይ ብዛዕባ ኣጋምሳ ሙፃእ ኣድለዮ ተባሂሎም ዝሃብዎ መልሲ ክቅድሚ በትረ ስልጣን እዩ ኣዘራሪቦም። እዚ ብሳልሳይ ወገን ፍጻር ኣለዎ ወንጀል ተተፈጺሙ ተሓተት ትኽህልዎ ኣለዎም ንሕና ድልዋት ኢና ነዚ ክንተሓባበር ኢና ዝብል መግለጺ እዩ ናይ ትግራይ መንግስቲ ተወሰነ። ክልላዊ መንግስቲ ኣምሓራ ጥቃት ሕወሓት እዮም ፈጺሞሞ ጅምላዊ ህልቂት እውን ፈጺሞም እዮም ዓለም ለኸ ሕጊ ዝጥሕስ ገበን ኩናት ተፈጺሙ ኢሎም መግለጺ ኣውፅኦም ኣለዉ። መልሶም እንታይ እዩ ኣምባሳደር? ህዝቢ ትግራይ ግፍዕ ስለተፈጸሞ ብጦርነት ስለተጨፍጨፈ ከም ሓደ ሰብ ኮይኑ ተላዒሉ ህዝባዊ ጦርነት ዘካይድ ዘሎ ህዝቢ ማሕበራዊ ክነላዓሉ ንኽእል ኢና። ተይተደፈረ ተደፊሩ እዩ እናበልካ ጭፍጨፋን ተይተፈጸመ ተጨፍጭፉ እዩ እናበልካ ህዝቢ ተላዓለ ይትኽእል ኣይሰርሕን። ህዝቡ እናተረድኦ እዩ ናይ ትግራይ ሰራዊት ከምዚ ዓይነት ባህሪ ነሰራርሓን ይብሉ። ኣምባሳደር እቲ ክልላዊ መንግስቲ ኣምሓራ ዝሃቦ መግለጺ ሓይልታት ትግራይ ኣብ ክልል ኣምሓራ ንሰላማውያን ሰባት ቀትል ከም ዘሎ ንደቂ ኣንስትዮ እውን ይደፍር ከም ዘሎ ንብረት እውን ይሰርቕ ከም ዘሎ ይብል። ትግርኛ ሓደ ዘራረባ ኣሎ ሞባእያ እንዳባገሪማ ዝበልቅስ ባዕዲላ ፋለስ በትረ ካብ ኩለን ናይ ኣምሓራ ክልል መንግስቲ ዝብለን ዘሎ ኣብ ትግራይ ተፈጸመ ገፍታት እዩ። እንታይ እዮም ዝብሉ ዘለው ኣብ ትግራይ እዚአን ስለ ዝፈጸምና ትግራይ ህዝቢ ትንታር ኮይኑ ተላዒሉ ኣብ ኣፍደገ ገዛና በስኒ ንሕና እውን እዚአን ይፍጸማ ሃለዋ እንተልናየና ህዝቢ ኣምሓራ ከምቲ ናይ ህዝቢ ትግራይ ክላዓለና እዩ። እዚ ሲምፕሊ ቀሊል ሎጂክ እዩ ሰምዐና ይከኣለን ህዝቢ ኣምሓራ። ነገር ግን እዚ ኣይገብሩ ኣለው ኣብ ወሎ ከምዚ ይግበረሎ እንተኢሎሞ ኣብ ጎንደር ዘሎ ህዝቢ ደኾነ ይኣምንና እዩ። ጎንደር ክሳዕና ኣቱ ማለት እዩ ወሎ ምሳተና ህዝቢ ይረአ። ስለዚ እቲ ፕሮፓጋንዳ ካብኡ ንላዕሊ እውን ከይዶም እንዲኦም እዚኣቶም ገበነኛታት እዮም። ኣምባሳደር ዋና ጸሓፊ ሕቡራት ሃገራት እቲ ኩናት ብህፁፅ ደው ክብል ምስ መራሒ ክልል ትግራይ ዶክተር ደብረጽዮንን ምስ መራሒ ኢትዮጵያ ዶክተር ኣብይን ይዘራረቡ ከም ዘለዉ ብወከልቶምን ብቐጥታን መግለጺ ሂቦም ኣለዉ። ስለዚ ብዛዕባ ተስፋ ሰላም ምስኪን ዝዛረብ ንዞም ዝቐርቡ ዘለዉ ለበዋታትን ሕቶታትን መልስኹም እንታይ እዩ? ናይ ሕቡራት መንግስታት ዋና ጸሓፊ ሓድሽ ነገር የሰማዕ ኩሉና ኣለ ጦርነት ተወብሉስ ማንም ሰብ ዝብሎ እዩ። በቃ ጦርነት ጽቡቅ ኣይኮነን እኽልን ትግራይ ከኣተሉ ኣለዎ ተደራደሩ ማንም ኣካል ጦርነት ቀጽሉ ክብል ትኽክል ኣይኸውንን። ነገር ግን ኣበይና ኔና ጦርነት ጠጠው ምባልን ናብ ሰላም ምእታዎም ዝብል ንሕና ቅድሚ ኩሉ ገና እዞም ኩሎም ወረርቲ ሓይልታት ካብ ትግራይ እንተይወፁ ኣትሒዝና ኢና ጦርነት ጠጠው ከመይ ከም ዝብሉ ከም ዘለዎ ብዝርዝር ንዓለም ኣፍሊጥና ንሓንቲ መዓልቲ እውን ጦርነት ክቅፅል የብሉን። ብፍላይ ከዓ ንሕና ኣብ መሬትና ህዝብና ኣብ ድሕሪ ገዛና ስለዝኾነ ጦርነት የጥቅዕና ስለ ዘሎ ጠጠው ክብል ኢና ንደልዩ። ነገር ግን እዞም ሓይልታት እዚኣቶም ካብ ትግራይ ክወፁ ኣለዎም ሰራዊት ክወፁ ኣለዎም ካልኦትን ዝብል ፃውዒት ተቕሪብና ንሳትኩም ሽብርተኛታት ኢኹም ከምዚ ክትብለይ ትኽእሉን ጨሪስና ነጥፍኩም ኢና በፃወት ዝቁፀሩ ኢኹም ሰሪርኩም ኢልና ሕዚ እውን ኣብ ትግራይ ተስፋሕፋሕቲ ኣምሓራ ሚሊሻን ፋኖን ብናይ ኤርትራ ሰራዊትን ብናይ ኣብይ ሰራዊትን ተተሓዘ መሬት ምዕራብ ትግራይ እንተሃለወ ካልኦት እውን ብኤርትራ ተተሓዙ ብወሳናይ መልክዑ ካብ ትግራይ ተወቂዑ ዝወፀ ፀላይ እንደገና ሕዚ እውን ድልዋት ኢና ናብ ስምምዕነት ክንበፅሕ ኣብዚኣቶም ንዘራረብ ቅድሚ ኩሉ ርእሱ ኩሉን ህዝቢ ብጥምየት ክትከፍልዎ የብልኩም ሓገዝ ከኣትልዎ መብራህቲ ክረክብ ኣለና ቴሌፎን ክክፈት ኣለዎ ኣካል ናይ ሰብኣዊ ሓገዛት እውን እዮም እዚኣቶም ሰብ ክነብር ስለ ዘለዎ ሕክምናታት ክጅመር ኣለዎ። ስለዚ እዚኣቶም ብወቂዕካ ዳኻ ወፂኻ እምበር ጦርነት ብካሊእ መልክዑ ትቕፅለሉ ስለ ዘለካ ክንሕነቕ የብልና እዚ ክሳዕ ዝኾነ ክንቅፅለሉ ኢና ዝብል ኣቕሪብና በፍጹም ምዚኣቶም ኣይንደራደርን ኢሉ ንኩሎም ነፂጉ ቅድም ክብል እውን ኣፍሪካ መራሕቲ ጀሚሮም ነይሮም ኬንያ ኣልዒሉ ነይሩ ሱዳን ኣብ ቀረባ መዓልቲ እውን እንደገና ብኢጋድ ስም ናይ ኣሜሪካ መንግስቲ ናይ ኣውሮፓ ሕብረት ተወካሊ ንኩሎም ነፂግዎም ኣብ ንኩሎም ሰብ ብምዃኑ ክበልዕ ስለ ዘለዎ ሰብ ብምዃኑ ሕክምና ክረክብ ስለ ዘለዎ እዚ ሓገዝ እዚ ከመይ ገይሩ ንትግራይ ከም ዝኣቱ ጥራይ ኢኻ ብዛዕባ መንገዲ ትዘራረብ ኣብ መንገዲ ተፀባእቲ ሓይልታት ከየጥቅዕዎ እምበር ቅድመ ኩነት ኣይኮነን ተዛዝየለ
اندحر طوزي بيلكم حزب تግራይ بتميت قتلوا يذبحال نعالم هدي اي فكر ስለዚህ እዚያቱም ንቀደም ይከፈቱ ከህዝቢ ክንበ ይገበር በዚህ ከዓዘ ይኮነ ግን ካመሬት ተናውን ክሳዓት ወጹ ካላይ ማዓልቱና መጻኹም ከም ዘይትወቁና የተገርኩም መዘለኹም ከበባባናውን ከሳዕ ዝውገድ ካሊ መማለጽ ይብልና ተጦርነቱን ክጽለብሪና ዝብል ይመርቀሲና እዞም ነገራት እዚያቱም ክሳዕ ዘይተቀበለ ዕድሜ ዝሓጽረሉ ሁነታት ከረለና ተጦርነቱን ክጽለብሪና ዝብል ናይ መንግስቲ ትግራይ قوام አምባሳደር ቦዳቱ ብዛዕባ ሰራዊት ነጻነት ኦሮሞን ሓይልታት ትግራይን ወይ ከዓ ህወሓትን ዝምልከት ብወግዒ ዝተዘርበ እዩ ብዙሓት ተንተንቲ ኣምሪሮም ይቃወምዎ ኣለዉ ጉጅለ ሽብር እውን ተባሂሉ ብፌደራል መንግስቲ ዝተወሰነሎም ክልቲኦም ሓቢሮም ኢሎም ብዛዕባኡ እንታይ ይብሉ ንምንታይ እዩ ጥምረት ተፈጢሩ ኣብ ትግራይ ዘብፅሕዎ ወንጀል ኣብኡ ተሓቢዩ ናይ ተጋሩ ፀገም ጥራይ ኮይኑ ተጋሩ በሓደ ገጽ ሰረፈ ኢትዮጵያ ከዓ በካሊእ ገጽ ክልተ ዘይጣዓሙ ፀላእቲ ገይሮም ከቐምጡ እዮም ስእሊ ስኢሎም ነይሩ ሕዚ ደንጊፁ እዚ ዘየደንገፆም ዳ እንታይ ከድንግሶም ደና ዓርዮም ክድንግሱ እዮም ምክንያቱ እዚኣቶም ጀመርቲ እዮም እምበር ካልኦት ናብዚ ዓብይ ኮሊሽን ግራንድ ኮሊሽን እንብሎ ኣብ ኢትዮጵያ ክፍጠር ንደልዮ ናይ ሽግግር መድረኽ ሓላፍነት ዝወስድ ኣካል ብዙሓት ዝኣትውሉ መጀመርያ እዩ ስለዚ ርክብ ይፍጠረሎ ህዝብታት እቲ ዘሰይጠንኩም ናይ ትግራይ ህዝብን ናይ ትግራይ ሰራዊትን ኦሮሞውን አንጻሩ እዩ አምሃራውን አንጻሩ እዩ ደቡብን አንጻሩ እዩ ዝወልኩም መስሊ የባላሽወሎ መኻኽልቲዮም ዕጥቋት እዮም እዚ ተዘይደንጊፅዎም ንኣብይ ኣሕመድን ሰዓብቱን ታይዳ ከድግስ በለይስተዩ በኢትዮጵያ ደረጃ ነዚ መንግስቲ እዚ ኣወጊድካ ናይ ሽግግር እዋን ዝርኢ ሓደ ሃገራዊ ኣካል ዝፅዋዕውን ንማቻች ከም ዝወልኩኻ ካልኦት ዝኣትውሉ ማለት እዩ እዚ ምስ ገበርና በሃገር ደረጃ ኮፍ ኢልና ሕዚ ኸናበይ ንብል ከም ሃገርና ናይ ዓሰና ርእስ መሕና ንምፃእ ብሰላማዊ ዝኾነ መንገዲ ካብ ዓዲ ነሸጋግር አምባሳደር ፍስሐ አስገዶም ክብረት ያበለይ ዳንኤል ያነውን ስለዛውኩም ነው ድል በጣም የዘምስከን تسمعوا ዘለኹም ዋሽንግተን ዲሲ ዝርከብ ድምፂ ኣሜሪካ እዩ ክንሓልፍ ናብ ተረኛ መደብ ሕርሻ ኣብ እዋን ኣዝመራ ብውሕድ መጠን ዝጀመረ ዝርግሐ ዝናብ ካብ ወርሒ ሰነ ጀሚሩ ኣብ ሰፍሐ ከባቢታት ኤርትራ ንቡርን ልዕሊ ንቡርን ዝርግሐ ዝናብ ይቕፅል ከም ዘሎ ሚኒስትሪ ሕርሻ ኤርትራ ኣፍሊጡሎም ኣብ እዋናዊ ወቅቲ ክራማት ኤርትራ ብዝምልከት ብርሃነ በርሀ ምስ ክኢላ ሕርሻዊ ሜትሮሎጂ ኣቶ ተኸስተ ወልደ ገብርኤል ዝገበሮ ቃለ መጠይቕ ይስዕብ ሚኒስትር ሕርሻ ኤርትራ ክኢላ ሕርሻዊ ሜትሮሎጂ ኣቶ ተኸስተ ወልደ ገብርኤል ብሓፈሻ ኣብ ኤርትራ ዝርግሐ ኩነታት ዝናብ ኣብ እዋን ኣዝመራ ይኹን ኣብ እዋን ክረምቲ ከመይ ኣሎ ኣብ ዝመራ ዝነበረና ኩነታት ዝናብ ቁሩብ ውሕድ ዝበለ እዩ ነይሩ ኣብ ዝኽራማት ግን ኣጀማምሩ ቁሩብ ወላ ተደንጎ ዝሓሸን ዝገፍሐን ኩነታት እዩ ዘሎ ስጋብ ሕጂ ማለት እዩ ከምቲ ናይ ምብራቕ ኣፍሪካ ትንበያ ዝኽራማት ካብቲ ልሙድ ብዝሓሸ መልክዑ ጠሊ ዘሎ ከም ዝኸውን እዩ ዝንፍት ኣብ ኣጀማምሩ ምዕራባውን ደቡባውን ሸነኽ ኤርትራ ቀጢፉ ዝመፅእ ከባቢ ኣሎ ከምኡውን ኣብቲ እዋኑ ዝመፅእ ከባቢ ኣሎ ዝሓሸ ጠሊ ከም ዘለዎ ከዓ እዩ ዘርእየና ጋብ ሕጂ እቲ ተመዝጊቡ ዘሎ ካብ መሬት ተኣከበ ሓበሬታ ማለት ካብ ነቑጣታት ዝሓሸ ኩነታት ዝናብ የርእየና ኣሎ ማለት እዩ ተን ናይ ክረምቲ ዝናብ ዝጥቀማ ዝበሃላ ዞባታት ጋሽባርካ ዓሰባ ማእከል ደቡብ እንደን ኣብ ጋሽባርካ ብሰነ እዩ ጀሚሮም ስለዚ ዝሓሸ ኩነታት እዩ ዘሎ ቁሩብ ዝጠንጉ ኢሉ ዝመፀ ኣብዚ ዞባ ማእከል እዩ ነይሩ ዞባ ማእከል ከዓ መጀመርያ ሓምለ ቢሉ ስለዝጀመረ ዳርጋት ዘለና ሪከርድ ተመዝጊቡ ዘሎ ልዕሊ እቲ ንቡር ንብሎ እዩ ዝበዝሕ ከባቢ 36 ሚታዊት ካብተን ነቑጣታት ካብቲ ዘለዎን ናይ ቅድሚ ሕጂ ኣቨሬጅ ዝኾነ ወይ ማእከላይ ገምጋም ኢልና ንፅውዖ ካብኡ ዝሓሸ ብዝለዓለ መንገዲ ኣመዝጊበና ኣለዋ ከባቢ 33 ዝኾነ ካብቲ ማእከላይ ወይ ከዓ ንቡር ንብሎ ኩነታት ዘመዝገባ እየን ዘለዋና ስለዚ ብገምጋምና እንታይ እዩ ዝሓሸ ፅቡቅ ኩነታት ኣሎ ኢና ኣብ ኩሉ ከዓ እቲ ዝበዝሕ እዋን ድሪዝል ወይ ከዓ ፎኪስ ዝናብ ኮይኑ ኣብ መሬት ዝሰጥም ማይ ስለ ዝነበረ ፅቡቅ ዝናብ እዩ ካብ ተወሰነ ቦታታት ብርቱዕ ዝናብ ነይሩ ውሕጅ ዘኸተሎ ውሕጅን ሳዕቤን ዘምፅኦ ቦታታት ነይሩ ተዘረፈ ብዝሓሸ ብፅቡቅ ኩነታት እዩ ዘሎ ኣብ ናሃሰ እውን ይቕፅል እዩ ዘሎ ሕጂ ነዚ ተሪፉ ዘሎ ናይ ናሃሰ እዋን ክቕፅል እዩ ትንቢት ዘርእየና ብፍላይ ሕጂ በዓል ምዕራባዊ ሸነኽ ናይ ኤርትራ ዞባ ጋሽባርካ ማለት እዩ ናይ ውሕጅ ተኽእሎታት ካይተረፈ ክህሉ ከም ዝኽእል እዩ ዝእምት እቲ ዝናብ
ስለዚህ ዝናብ ኩነታት ኣብ ሓምለ ዳርጋ ካብ ንቡር ንዕሊ ንቡር ዝዓብለሉ ኩነታት እዩ ዘሎ ማለት እዩ ምናልባት ዝማይ እዚ ምስ ሕርሻዊ ኩነታት ምትእትሳር ዘለዎ ፀልዋ ኣብ ሕርሻ ከመይ እዩ ብክልቲኡ ብኣሉታውን ብኣወንታውን ሓደ ዝናብ ጠሊ ዘለዎ ብምዃኑ ብዙሕ ፀሓይ የለን ስለዚ ሕጂ ቁሩብ ፀሓይ ሃርመሎ እንታይ እዩ ቀልጢፉ ናይ ምዕባይ ተኽእሎታት ክህልዎ እዩ ናይ ሓፂር እዋን ዘራእቲ ስለዝኾነ ዘለና ዘራእቲ ቀልጢፉ ናይ ቬጀታቲቭ ግሮዝ ንብሎ ወይ ከዓ ዕቤት ናይ ዘራእቲ ቀልጢፍ እዩ ትፅቢት ንገብረሉ ማለት እዩ ካልእ ማይ ዝበዝሖ ክራውቲ እውን ክህሉ ክእል ይኸውን እጂ ፀሓይ ንሓሪሞ ናይ ማይ ምህፋፍ ኣሎ ቀልጢፉ ናዳሽ ምባል ኣሎ በቲ ኣሉታዊ ጎኒ ክንሪኦ ከለና ጠሊ ዘለዎ ክራይማት ኩሉ ግዜ እንታይ ኣሉ ባልዓትን ሕማማትን ይስዕብ እዩ ቶም ባልዓት ሕማማትን ኣብነት ኣብ እዋን እዚ ዝፍራሕ ዘሎ ምስቲ ናይ ዓመት ኩነታት ተኣሳሲርካ ዝናይ ዴዘርት ሎከስ ንብሎ ኣንበጣ ኢልና ንፅውዖ ዓመት ተራእይ ነይሩ እጂ ለዘበን ከርኢ ክእለታት ኣለዎ ምክንያቱም ኣብዚ ከባቢና በዓል ኢትዮጵያ የመን እውን ኣንበጣ ተራእዩ ኣሎ ምልክታት ኣሎ ምንቅስቃሳት ከምቲ ተገሚቱ ዘሎ ዝኸባቢ ናሃሰ ናብዚ ናብ ኤርትራ ገፁ ክንፍት ከም ዝኽእል ይረኣየካ እዩ እዚ ሕጂ ተኣሉታዊ ጎኒ ነዚ ከዓ ኣገዳሲ ዝኾነ ምክትታል ይግበረሉ ኣሎ በቲ ዘሎ ሲስተም ናይ ሚኒስትሪ እዚ እቲ ዓብይ ፀገም ካልኦት ሕማማት እውን ኣሎ ምስ ጠሊ ዝረኣዩ ጠሊ ክብርትዕ ከሎ ኩሉ ግዜ ዝረኣዩ ሕማማት ኣሎ ንዖምን ምክትታል ይግበረሎን በፃሊ ኮለላ ገለ ወዲ ከላስ ኣሎ ነውጣታት ካ ስለ ዘለዋና ሳበንን መፅኢ ስጋብ ሕጂ ተራእይ ምልክታት ኳ ይብልና ግን ተኽእሎታት ከም ዘሎ ግን የምተናይ ናይ ዝኸባቢና እዚ ኣብ ኩነታት ክሊማ ባናን ዘሎ ማለት እዩ ተኻልእ ኣሉታዊ ጎኒ ናይ ውሕጅ በረድ እውን ኣሎ እዚኦም ግን ኣብ ውስን ቦታታት እዮም ትማይ ክብርትዕ ከሎ ናይ ግድን ሕጂ በዘለና ትንበያ ናይ ጋሽባታ ታሕተዋይ ወይ ምዕራባዊ ሸነኽ ማይ ክበዝሕ ከም ዝኽእል ይሕብረና ኣሎ እዚ ሕጂ ከም ሓደ ኣሉታዊ ጎኒ ንሪኦ ተረፈ تزرعت أبصبو درجة يزولو ما واحد زبال نجر أي سبن نالبات نقطات كله الحلف حلفيلو تناي زناب نقطات زرعنا جل أي ما واحد اللوز بالطريقة بالنا نالبات كيف بس حنا طرين فرح درفز حاني زولو صبو يزولو مزوخ نتاع تنبيا أبقى مس بمتها وجن بيسترح رشاهن وجن حرصوت كجبر زلوا ويكا تتحيز زلوا مدرك كان تاي مثل تحترصنا هاي المينستري سجع نقطات عدتات يزبطح جي قدما بيلوها غوسغاسات يجبري بعبيوها كللاتات يجبري ناتهم زوم زبلنا يوم حبامات بلعت تريوتات يهراليهم قلطيفهم نقطات نقطان تخيلنا ابزي الماكلاوي تفيت نص زدلسو قمتون يفسدي جنا حرساي ብዙ ጊዜ ነው መخرطاي ሓደ ኮለላ ግራት ምግባሪ ግራውትና ኮለላ ገበረሎም ከላሎ ዝራይ ዘይተደለ ባታታት ወይካ ምልክታት ተለምካ ቀልጢፍካ محباري ቀልጢፍካ እንተሓቢልካ ዝሓሽ ሶሉሽን ስለ ፍታሕ ስለ ዝርከብ ማለት እጂ ተሐርሳይ ክገብሮ ዘሎ ኩሉ ግዜ ኣብቲ ማይ ይውሕደኒ ዝብሎ ግራውቱ ማይ ከም ዝኣፎ ምግባሪ ማይ ዝበዝሖ እንድሕር ተራእይኻ ነቲ ማይ ምእላይ ምክሪ ተደልዩኻ ብቀረባ ነቶም ኣብቲ ነቁጣታት ዝርከቡ ናይ ኤክስቴንሽን ኤጀንትስ ወይ ሰራሕተኛታት ሕርሻ ምውካሲ ዝሓሸ ወይ ትካት ዝበለፀ ማለት ኔላ ብሚኒስትሪ ደረጃ ሚኒስትሪ ዘመሓላልፉ መልእኽቲ ተልዩ ምዝ ዘሎ ጠላው ዝኾነ ክራማት እቶም ዝረኣይ ባልዓት حاسقاهن حماماتهن ينبطاونهن قلطيفك محبار تزبلص حارستاي كغبرو زغبو نغري مالتي ترفه ሚኒስትሪ ድሉ ከም ዘሎ ዝፈልጣነ ዓመስ ተራእይ ነገር ስለዘሎ ግን ስክፍታታት ናይ ግድን ክልወካ ግድን ስለዝና ሓረስታይ ኩሉ ግዜ ኮለላ ምግባራን ግራውቶ ክቁጠቡ ከም ዘይብሎ ምናን ማዕድ ንፈቱ ብሕጃኻ ተማይ ክሳብ ማዓሲ ክቆፀል ብኸመይ ደረጃ እዩ ክቆፀል እቲ ዘለና ትንበያ ስጋዕ መስከረም ዝሓሸተ ወለታት ኩሉ ጂ ዝዋሃብ ትንበያ ቁሩብ ሰክፈካታይ ብኸባቢ ናይ ብሪጅኒ ማለት ግሬት ሆርን ኦፍ አፍሪካ ይዝዋሃብ نسوكف وحي حدثي أبو حنحاس جبروا فركاس كريه خلنا سقعد كمتي تقل زلوا نزات كله خمس غيل زحاشة تغلطات كم زلوي زرد أنا خرامات تصفى زلوي زحاشة مرت قربوا لي ناوين تثبيت نجبر. أتو تهست ولد جبريل أم مينستر هرشا كإله هرشا وميثولوجي نذهب كان نسافح مبرهي بشمايل بشت تخطات التدمس راديو أمريكا مسكن يغني لي. أنا يغني لي نتذهبكم نعدل بس مينستر شيم زهرب سلزله. كبرى سمعتنا حفشاوي مدرنا دما بزنزاز مالنا مسنا سلازم سخون بزحنا مسجن صباح سوي سراخ بنا لو عمليتي